ኣብ ጎድና ርኤ ከፍቅረኪ ርግፀኛ እየ ነይረ ጋን ከም ዝኾነኪ ስምኪ ከይፈለጥኩ ሕቶ ፍቕሪ ከቕርበልኪ ቃላተይ ክሰምዒ ሰሓቕ ክመልቀኪ እቲ ኣረሜን ፍሽኽተኺ ኣብ ልበይ ተሸኺቱ ዓጽምተይ ሰባቢሩ ብዋሕዚ ምትንታት ደመይ ሓሊፉ ሙሉእ ነፍሰይ ብትዝታን ፍርሕን ሓሊሱ ኣእዛነይ ተለኺቱ ዓይነይ ፈጢጡ ኣእሙረይ ኣብ ናይ በይኑ ዓለም ጌሹ ይህውቲትዩ ነይሩ ቀይሙ ኣብ ቅድሜኺ ሕጂ ግን ዝኸበርኪ ሉል ባዕለይ ስም ከጠመቐኪ ፍቐድለይ እውን ሉለይ ኢለ ክጽዋዓኪ እቲ ምንታይሲ ንስኺ ንዓይ ልዕልቲ መዓሞቕ ውቅያኖስ ዝርከብ ወርቃውን ባሕራውን ሉልኺ ንዓይ ፍቕሪ ምልምማድ እዩ ክበሃል ሰሚዐ ኣለኹ ግን ደረት ኣለዎ ማለተይ ብፐርሰንቴጅ ተዓቀነ እዩ ገለገለ እውን ኣብ ግብራዊ ርኢኽዮ ኢኺ ንምሳሌ ገለገለ ሰባት ኣነ ዝፈትዎ እንስሳ ነብሪ እዩ ገለ እውን ዝብኢ ኣንበሳ ክብሉ ትሰሚዐ ኢኺ ግን ናይ ልምምድ ግዜ ምስኦ ኣሕለፉን ኣነ ድማ ቅድሚ ሕጂ ፍቕሪ ብኣልፋቤት ወይ ሲምቦል ጥራይ ዝፈልጦ ነይረ ግን ኣብ ውሽጠይ ዝተረጐለ ከንብቦ ዘይከኣልኩ ነይሩ ንስኺ ብምዃንኪ ድማ ሕጂ በሪሁለይ ዝኸበርኪ ሉለይ ሓደስቲ ነገራት ክትቀበሎም እኳ ግዜ ዝወስዱ እንተኾኑ ንዓይ ግን ናይትናውሕለይ እዚ ዝብለኪ ዘለኹ ግን ኣወንታዊ ኣተሓሳስባኺ ኣብዚ ሕጂ ሰዓት ብዝያዳ ክተንጸባርቕዮ ይደሊ ኣለኹ ወላ እውን መልክዕ ፈተና እሞ ኣዳልውለይ ስምክን ባህርያትክን ዳኣ እንዳጻሕፍኩ ከይመሎ እምበር ከም ዝሓልፎ ስርግፀኛ እየ ዝኸበርኪ ሉለይ ሎሚ ከመይ ኣለኺ ኣብ ጽባሕ ከመይ ኣለኺ ዳኣ እምበር ካብ ዝሓለፈ ደቂቕ ንድሕሪት ዝነበርክዮ ንዓይ ኣይገድሰንን እቲ ምንታይሲ ፍቕሪኺ ኣብ ልበይ ድዋዒ ከም ዝሰኣነ ዘርኢ ተኸዚኑ እዩ ነይሩ ሕጂ ግን ብዘደንቕ ቀልጣፈን ኣገባብን ንዓይ ክርድኣኒ ብዘይክእል ኣገባብ ተተኺሉ ሳጉላ ዕሊዑ ፍረ ንምሃብ ድማ ናትክ ኩስኮሳ ጥራይ ይጽበ ዘሎ ሉለይ ድቦላ ከም ዝኾነኪ ይርድኣኒ ግን ግዜ ሂብኩሞ ረኣይዮ ተዓዘብዮ እውን ብዙሕ ሰብ ዝፈትወክን ዘፍቅረክን ኣዳም ከም ዘሎ ይፈልጥ እየ ግን ብዙሕ ዘርኢ ኣብ ዝኾነ ቦታ ክትከል ይኽእል እዩ ቀጻልነቱ ግን ኣብ ግቡእ ቦትኡ ምስ ዝትከል ጥራይ እዩ ቀጻልነት ናይ ውሕስነቱ ዘረጋገጽ ማለት እዩ ንስኺ ድማ ኣብ ልበይ ጥራይ እዩ ሰፈርኪ ሕጂ እውን ድሕሪ እዛ ደብዳቤ ምስ ዳሌናዋኺ ጽባሕ ክመጺአ ናብቲ ትመሃሩሉ ቤት ትምህርትኺ መታን ክቕበል ናይ እወንታዊ መልስኺ ሉለይ ወላ እውን ተሰሓቅኒ ምስተን መሓዙትኪ መሊሰ ዝሕጐስ መምርአይ ፍሽኽተኺ ሓድራ ግን ክብለኪ ከይትፈርድኒ ድኹም ናይ ጐድነይ ርኢኺ ንሱ ባህርያዊ ሉለይ ዱልዱል ጐድነይ ይበዝሕ ኣብ ቀንዕና እንተ መጺኺ ቁኑዕ ፍረዲ ሰባት ከይተወከስኪ እወ ሉለይ ቁኑዕ ፍረዲ ሰባት ከይተወከስኪ ካብ ብልቢ ክኸውን ዝምነ ወናኒኺ ሓላዊኺ ተኣዛዚኺ ኣብ ልቡ ዝሰፈርኪ ሳምራዊት ልቡ ዝኾንኪ